ወገነይ ወገንካ ንዮ በሎ፣ ዓሌተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ ኣስተውዕል ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ንመብዛሕቱ ሰማዒ ናይ ትግርኛ፣ ብፍላይ ድማ ንኤርትራውያን ልዕሊ ማንም እነኽብሮን እነድንቖን እነፍቅሮን ስነ ጥበበኛ እንተሎ ኣብራር ዑስማን እዩ። ኣብራር ዑስማን ብፍላይ ነዞም ኣብዚ ናተይ ዕድመ ንዘለኹም ካብ ንእስነትና ጀሚርና ክሳብ ሕጂ ብስርሓቱ ይበል ዝበለ ስራሕ ብምስራሕ፣ መጀመርያ ብፍቕራዊ ስርሓቱ ከም በዓል ህድሞና፣ ከም በዓል ወለላ መዓር ትብል፣ ብፍላይ ወለላ መዓር ናይ መን ደርፊ ምዃና እውን ኣይፈልጥን እየ ነይረ። ኣብታ ኣነ ዝዓበኹሉ ግዜ ብዙሕ ግዜ ኣብ ድምፂ ሓፋሽ ኣብ ሬድዮ ኢና ንሰምዕ ነርና፣ ቴፕ ስለ ዘይነበረና ብዙሕ ግዜ ትመፅእ ዝነበረት ደርፊ እያ። ኣብታ ኣነ ንእስነተይ ኣብ ጉብዝና ገፀይ ዝኸደሉ ዝነበርኩ ሻማ በል ትብል ካሴቱ ድማ ንሙሉእ ኤርትራ ኣናዊፃ ዝነበረት፣ ኣብቲ ግዜ እቲ ካብ ሽዑ ጀሚራ ክሳብ ሕጂ እውን ብፍሉይ እትዝከርን ዝስምዓን ደርፍታት ዘለዋ እዩ። ካብኡ ውፅእ ኢልና ኣብ ዝሓለፈ ዓመታት ሓንቲ ፍልይቲ ስርሓት ዝገበራ ከምዛ መጀመርያ ትርእይዋ ዝጸናሕኩም፣ ትሰምዕዋ ዝጸናሕኩም፣ ሶሪ፣ ንዓኣ ኢና ክንሰምዕ ሎሚ። እዛ ስርሓት እዚኣ ዘገርም እዩ እያ ትብል። መቸም ብዛዕባ ኤርትራ ኣብዚ ሕጂ ዘላቶ ኩነታት፣ ኣብዚ ሕጂ ዘለናዮ ኩነታት ኮይንና ብዛዕባ ኤርትራ ክትዛረብ ከለኻ ኩልና እታ ብተደጋጋሚ እንገልጻ ቃል እንተላ ዘገርም እዩ፣ ዘለናዮ ኩሉ ነገር ዘገርም እዩ ትብል ቃል ብተደጋጋሚ እያ ትመጸና። ብፍሉይ ድማ ኣነ ብዙሕ ምስ ኤውሮጳውያን ወጻእተኛታት መሓዙተይን ቀረብተይን ገለ ዝኾነ ክንራኸብ ከለና ከም ገለ ኢልና ብዛዕባ ዓዲ ክንዛረብ ተጀሚርና ኩሉ ግዜ ንዓይ ከማን ይገርመኒ ንዖም ክገልጸሎም እቲ ዘሎ ኩነታት ናይ ዓድና፣ እቲ ሰብ ኣብዚ ምምጽኡ ብኸመይ ይመጽእ፣ እንታይ እንታይ ሽግራት ጸይሩ ይነብር ኣሎ እቲ ሰብ ኩሉ ክነግሮም ከለኹ ብጣዕሚ ዘገርሞም፣ ንዓይ የገርመን ንዖም የገርሞም። ስለዚ እዛ ደርፊ እዚኣ ብዙሕ ዘረባ ክእትወላ ኣይኮንኩን፣ ኣብ መንጎ መንጎ ጥራይ ክዛረበላ፣ ምኽንያቱ መግለጺ ዘየድልያ፣ ትንተና ዘየድልያ ምልእቲ ስነ ጥበባዊ ስርሓት ስለ ዝኾነ ብሓደ ክንሰምዓ ኢና። ኣብ ኢንተርቫል ድማ ኣገዳሲ መልእኽቲ ካብታ ስራሕ እናረኣና ክንዘራረብ ክንፍትን ኢና። ስለዚ ቀጥታ ገለ ክፋል ናይታ ደርፊ ንኽንሰምዕ ንኺድ፣ ናብኣ ክወስደኩም እየ። Let's go። ኩሉ ምስ ዘመቱ ዘዝወለድክዮም ብኾንቶ ምስ ኣጽነቱ ንኽቐብሩኺ ጉድጓድ ምስ ኳዓቱ ካብ ዘየሎ ትህልዊ ከም ነጎዳ በርቂ፣ ካብ ዘየሎ ትህልዊ ከም ነጎዳ በርቂ፣ መሰስ ተብልዮ ዝተቐብረ ሓቂ፣ መሰስ ተብልዮ ዝተቐብረ ሓቂ። ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ ኩሉ ክብርታትኪ ተጋሂሱ ኣሰርኪ ከጥፍኡ እናገስገሱ ሕልሞም ተብንንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ትፈሪ ትፈጥሪ፣ ትፈሪ ትፈጥሪ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ ጸልማት ከም ብሩኺ ኣፎም እንዳጥዓሙ ከም ዝሓልዩልኪ፣ ኣካላትኪ ፈላልዮም ውህደት ክዘርጉልኪ፣ ብዝኣመንክዮም፣ ብዝኣመንክዮ ተኻሒድኪ፣ ግና ትቕጽሊ ትደምቂ መሊስኪ፣ ግና ትቕጽሊ ትደምቂ መሊስኪ። ነዚ ኩሉ ውዲት ሽርሕታት ጸሪግኪ። ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ። እቕረ ክሓቱኺ ኣምሊጥዎም ዕድል፣ መምለሲ ብዘይብሉ ናብ ጥፍኣት ይቕጽል። ገለ እንተኾነሎም ካብ ሕሳብ ከዕርፉ፣ እቲ ዘሎ ዓመጽ ኣባኺ የርግፉ። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተነኦም ኮንቶ ትገብርዮ። በለኹዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም ኤረይ። ናይ ብሓቂ ዘገርም፣ ኣዝያ ኣገራሚት ስራሕ እያ እዚኣ። ምልስ ኢልካ እቲ ታሪኽና ተመሊስካ እንተሪእኻዮ፣ ክንደይ ጸገም፣ ክንደይ ሽግር፣ ክንደይ ብድሆ፣ ክንደይ ስቓይ። ሓደ ሓደ ግዜ ምስ ኣደይ ክንዘራረብ ከለና፣ ኩሉ ግዜ እንታይ ትብለኒ፣ ኣነ ካብ ዝውለድ ኣብዚ መዋእለይ ብዙሕ ጽቡቕ ኣይረኣኹን እያ ትብለኒ። ምኽንያቱ ካብ መግዛእቲ ናብ መግዛእቲ ናብ መግዛእቲ፣ ናብ ሽግር፣ ናብ መከራ፣ ሕጂ ኸኣ ናብ ደቂ ደቀይ በጺሑ ኣሎ እናበለት ተስኮርኩር። ግን እቲ ናይ ኣብራር ነገር፣ እቲ ሓይሊ ናቱ ኣበይ እዩ ዘሎ? ተስፋ ንኸቑርጸና ኣይኮነን ነዚኣ ስራሕ ሰሪሕዋ። ክንዲ ምንታይ ኣደራዕ ይወርደና፣ ክንዲ ምንታይ ጸገም ይወርዶ፣ ክንዲ ምንታይ ሽግር ኣለዎ እቲ ሕብረተሰብ፣ ኩሉ ግዜ ንላዕሊ ገጹ ዝስሕብ፣ ካብቲ ኩሉ ዘለዎ ኣደራዕ ፈግፊጉ ድወጽእ፣ ናትና ጸገማት ምስ ናይ ካልእ ኣፍሪቃውያን ከነወዳድሮ ኣይንኽእል ኢና። ምኽንያቱ ብፍጹም መዳርግቲ የብሉን። ንሕና ዝሰገርናዮ ብድሆታት ኣብ ዝኾነ ይኹን መድረኽ ክሕግዘናን ጠጠው ክብለልናን ክድግፈናን ዝኽእል ብመንግስትና ይኹን ብደረጃ ዓለም ይኹን ብዝኾነ ይኹን መንገዲ ይነበረን። ግን ነዚ ኩሉ ሰጊርካ፣ ምስቲ ኩሉ ብድሆታት፣ ምስቲ ኩሉ ጸገማት፣ እቲ መንእሰይ ኣብ ውሽጢ ይኹን ኣብ ደገ ዝገብሮ ዝኸፍሎ ዋጋታት መግለጺ ኣይርከቦን እዩ። ድሕሪት ምልስ ኢልካ እቲ ታሪኽና እንተሪኢኻ፣ እቲ ናይ ቃልሲ ታሪኽ ተሪኢኻ፣ ኣብኡ ዝተፈጸመ ጅግንነት፣ እቲ ዝተሰርሐ ታሪኽ መዳርግቲ እዩ ዘይብሉ። ወዮ ደኣ ኩነታትና ኩሉ ግዜ ምስቲ ናይ ዓለም ቋንቋ ስለ ዘይዋሰብ፣ ኤርትራ ኣብቲ ዲፕሎማሲ ናይ ዓለም ዕውትቲ ኮይና ስለ ዘይመጸት እምበር፣ ታሪኽና ሒደት መዳርግቲ ጥራይ ክርከቦ እንተተረኽቦ ከማን። ምኽንያቱ ብቁጽሪ ምስ ዝዕብልለካ፣ ብወታደራዊ ዓቕሚ ምስ ዝዕብልለካ፣ ብዲፕሎማሲ ምስ ዝዕብልለካ፣ ብቁጠባ ምስ ዝዕብልለካ፣ ኩሉ ዓለም ዝድግፎ፣ ሓደ ግዜ ዘይኮነ ብዙሕ ግዜ ተቓሊስካ፣ መጀመርያ ናጽነትካ፣ ሽዑ ድማ ሃገርካ ከተውሕዝ ምኽኣል፣ እዚ መዳርግቲ ኣይርከቦን። ንኣብነት ኣብዚ እዋን እዚ ዩክሬን ምስ ራሻ ትገብሮ ዘላ ቃልሲ፣ ዩክሬን ንራሻ ክሳብ ሕጂ ጠጠው ምባላ ንዓለም ምሉእ እዩ ዘገርሞ ዘሎ። ብመንጽሩ ግን ዩክሬን መዓት ሓገዝ ዘለዋ ሃገር እያ። ሙሉእ ዓለም ብጸሎትን ብንዋትን ብኹሉ ዝድግፋ ዘሎ ሃገር እያ። ኤርትራ ኣብ ድሕሪት ተመሊስና ክንሪኣ ከለና፣ ኤርትራ ምስ ኢትዮጵያ ክትዋጋእ፣ ክትቃለስ ከላ ክንዱ ዓቕሚ ይነበራን። ዝኾነ ደገፍ ናይ ዓለም ሞራላዊ ይኹን ንዋታዊ እውን ኣይነበራን። ካብ ዜሮ ተበጊስካ ሃገር ክትሰርሕ ምኽኣል፣ ከምኡ እውን እቲ ኣብ 2000 ዝነበረ ምክልኻል ናይ ሃገር ዝነበረ ቃልሲ ተሪኻዮ እውን፣ ኢትዮጵያ ዓንተር ምስ ሙሉእ ዓለም ምስ ኩሉ ኣጽዋራታ ከላ፣ ነዚ እውን ደው ከብል ዝኽእል ተኣምራታዊ ታሪኽ ዝተሰርሓሉ ሃገር ካዊና መጺና። እዚ እቲ ሃገርና ንብሎ። ክንጀሃረሉን ክንምክሓሉን ዘይኮንና ግን ክንፈልጦ ኣለና እቲ ታሪኽና። ታሪኹ ዘይፈልጥ፣ ታሪኹ ዘየኽብር ሰብ ኩሉ ግዜ ንዝሓለፈ ኣያታቱን ጀጋኑን ክኸብር ዘይክእል፣ ብሕጂ እውን ታሪኽ ክሰርሕ ኣይክእልን እዩ። ታሪኽ ዝፈጥሩ ጀነሬሽን እውን ክሃንጽ ኣይክእልን እዩ። ስለዚ ኩሉ ግዜ እቲ ክትፈልጦን ከተኽብሮን ዘለካ ክትከብረሉ ኣለካ። ክንቅጽል ኢና ካብታ ደርፊ ከይወሰድኩ፣ ምኽንያቱ ዓቢ መልእኽቲ ዘለዎ ስለ ዝኾነ እቲ ስራሕ ናይ ኣብራር ክንቅጽሎ ኢና፣ ክንሰምዓ ኢና። ብፍላይ ኣብቲ ድሕሪት ዘሎ ክፋል ንበይኑ ኣገራሚ እዩ። ነዚ እዋን እዚ ልዕሊ ማንም ዘድልየና እዩ ክኸውን ማለት እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ሕልሞም ተብንንዮ፣ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም። ዘገርም። ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ብፈሪ ትፈጥሪ። ዘገርም። ኣይ ዘገርም እዩ ዘገርም፣ ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ትቕጽሊ ድማ ትደምቂ መሊስኪ፣ ነዚ ኩሉ ውዲት ሽርሕታት በዲህኪ። ዘገርም። ካብ ዘየሎ ትህልዊ ከም ነጎዳ በርቂ፣ መሰስ ተብልዮ ዝተቐብረ ሓቂ። ብጣዕሚ ኢንስፓየር ትገብረካ ደርፊ ምዃና ድማ ደስ ትብለኒ። ብጣዕሚ እያ ኢንስፓየር ትገብረካ። እቲ ኩሉ ናትና ጸጋታት፣ እቲ ኩሉ ዓቕሚ ሰብና ኣብ ኩሉ መዳይ ዘለዎ ስለ ትትንክፍ፣ ቨሪ ኢንስፓየሪንግ። ዘገርም እዩ ዘገርም፣ ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተኒኦም ኮንቶ ትገብርዮ። ዘገርም። ቦለኽዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ዘገርም። ኣይ ዘገርም እዩ ዘገርም፣ ኤረይ ናትክ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ኣየየየየየየ፣ ኣየ። ኣይ ዘገርም እዩ ዘገርም፣ ናትክስ ኤረይ ዘገርም እዩ ዘገርም። ይኣክል ክብል ከሎ ንኣብነት ኣብራር ብንጹር ንምንታይ ይኣክል ከም ዝብል ኣነጺሩ እዩ ዝገልጸልና። This is what I love about this legendary artist። እታ ይኣክልሲ ከም ቃል ጥራይ ኣይኮነን ተጠቂሙላ ዘሎ፣ ንምንታይ ይኣክል ዝብል ዘሎ ጽንሕ ኢልና ክንሰምዖ ኢና። ኩሉና፣ ኩሉና ይኣክል ንበል ኩሉና፣ ኩሉና ንስኒትን ንውህደትን ኢና። ኩሉና፣ ኩሉና ይኣክል ንበል ኩሉና፣ ኩሉና ንሓበን ንኹርዓትን ኢና። ዘገርም፣ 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 ዘገርም። ናናናናናና። ወገነይ ወገንካ ንዮ በሎ፣ ዓሌተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ንጸላኢ ኣይተሃቦ ዕድል፣ ንጸላኢ ኣይተሃቦ ዕድል፣ ንኣምሳሉ ኣይተሃቦ ዕድል። ነቲ እኩይ ውዲታት ዘዋፍር፣ ነቲ ድጉል ንጽልኢ ዘሳውር፣ ኣብ ክሳድ ሓዝ፣ ኣብ መስመርካ ቀጥ በል፣ ኣብ ጓል ነገር ግዜኻ ኣይትቕተል። ጸቢብ ኣተሓሳስባ ክሳብ ክንደይ ሃሳዪ ምዃኑ ብንጹር ነጊርና ኣሎ። ከበሳ መታሕት፣ ሃይማኖተይ ሃይማኖትካ፣ ብሄረይ ብሄርካ፣ ዓደይ ዓድኻ፣ ኩሉ እዚ ዘረባ እዚ፣ ሰልፈይ ሰልፍኻ፣ ውድበይ ውድብካ፣ ኩሉ እዚ ነገራት እዚ ንኤርትራ ኣይጠቕማን እዩ። ምኽንያቱ ኤርትራ ኣዝያ ንእሽተይ ሃገር፣ ኣብ ተኣንፋፊ ቦታ፣ ኣብ ተኣንፋፊ ሎኬሽን ትርከብ ሃገር፣ ብዙሕ ጸጋታት ዘለዋ፣ ብብዙሓት ተደለይቲ ሃገር እያ፣ ተደላይት ሃገር እያ። ስለዚ ብሓደ ኮይንና ከማን እንተበዲህናዮ ነቲ ካብ ደገ ክመጸና ዝኽእል ብድሆታት፣ እቲ ካልእ ባእታታት ብፍጹም ክጠቕመና ስለ ዘይክእል ጽቡቕ ገይሩ ይገልጸልና ኣሎ። ኣፈላላይ ናይ ሓሳብ ፍልልይ ክህሉ ይኽእል እዩ፣ ቅቡል ጌርና ንውሰዶ። ኣብ መወዳእታ ግን ንሕና ብሓደ እንተኾይንና ጥራይ ኢና ሰርቫይቭ ክንገብር ንኽእል። ክንዓቢ ወይ ክንህብትም ጥራይ ዘይኮነሲ ንኽንነብር እውን ጽኑዕ ዝኾነ ሓድነት የድልየና። ሓድነትና ግን ነቲ ጸጋታትና ኣብኡ ዝተመስረተ እምበር ነቲ ፍልልያትና ደቂሱ ደምሲሱ ኣይኮና ንብል ዘለና። ሰብ ነናቱ እምነታት፣ ክብርታት ክሕሉ ጽቡቕ እዩ። ልዕሊኡ ግን ኣብ ትሕቲ ጽላል ናይ ኤርትራ ትብል ነታ ሃገር ብዘውሕስ መንገዲ ነታ ሃገር ከም ትህሉን ከም ትዓብን ከም ትምዕብልን። ስለዚ እንታይ ይብል ኣሎ? ኩሉ እቲ ዘድልየና ቅዋማዊ ስርዓት፣ ሕጋዊ ስርዓት፣ ዲሞክራሲያዊ ስርዓት፣ ንኩሉ ባህግታት ናይቲ ሕብረተሰብ ከከም ኣመጻጽኡ ንኩሉ ክብርን ከንብርን ብሓደ ከስርሕን ከማዕብልን ዝኽእል ሓዊስና ነቲ ጸጋታትና ኣማዕቢልና ነቲ ህዝብና ብናጻን ብተበላሓትነትን ንኽሰርሕ ዕድል ክፈጥረሉ ዝኽእል ነዚ ኢና ክንቃለስ ዘለና እዩ ዝብለና ዘሎ ኣብራር። ናይ ነዊሕ ተመክሮ ናይ ህይወት ዘለዎ እዩ። ዕድለኛታት ኮይና ኢና ነዚ ስራሕ እዚ ናይ በዓል ኣብራር ብነዊሕ ተመክሮ ዝመፀ ሊቅነት ኢና ንቕበል ዘለና። ንኣብራር ከነኽዕግሶ ወይ ከዓ ከነዕግቦ ንደሊ እንተኮይና ልዕሊ ማንም ነቲ ናቱ መልእኽቲ ክንነብሮ ምስ እንፍትን። ፕሊስ ነዛ ደርፊ ትሪእዋ ዘለኹም ሊንክ ናይታ ናይ ኣብራር ዑስማን ቻነል ክበኩም እየ። ኣብኣ ከይድኩም እታ ደርፊ ስምዕዋ። ብዘይ ዝኾነ ይኹን ስምዕዋ፣ ብዘይ ናተይ ሪያክሽን ኦፍ ኮርስ። ምኽንያቱ ኣነ እዛ ደርፊ እዚኣ ብዙሕ ግዜ እየ ዝሰምዓ፣ ብዙሕ ግዜ ፊልም ኮይና እያ ትስምዓኒ። ናይ ብሓቂ ድማ ልብኻ ትትንክፈካ፣ ተስፋ ተቑርፀካ ጥራይ ዘይኮነት ግን ሞራል እውን ትበካ፣ ሓይሊ እውን ትበካ ስለ ዝኾነት። ስለዚ ሌጀንደሪ ወይ ከዓ በሃር ዝኾነ ስነ ጥበባዊ ሓውናን ኣያናን ኣብራር ዑስማን ካብ ልቢ ነመስግኖ። ኩሉ ሰብ ድማ ከተባብዖን ከመጉሶን ዝግባእ እዩ። ከም ሰብ መጠን ኩሉ ሰብ ይጋገ። መን ኢኻ እስኻ ንኣብራር ክትፈርዶ ወይ ከዓ ኣብ ልዕሊኡ ዝኾነ ክትዛረብ? ንነብስኻ ምፍላጥ የድሊ። እንታይ ኣበርኪትካ ኢኻ? እንታይ ስለ ዝገበርካ ኢኻ? ሰብ ክጋገ ይኽእል እዩ። ኩሉ ሰብ ይጋገ። ስለዚ ነቲ ጽቡቕ ስራሓት ድሓር ከኣ ንኣብራር ከም ግለሰብ ዝገብሮ ነገር ከገድሰና የብሉን። እቲ ስራሓቱ ብሃገር ደረጃ ከም ሕብረተሰብ ደረጃ ዝገብሮ ኣስተዋጽኦ ግን ኩሉ ግዜ ተዘካሪ ክገብሮ እዩ። ንኣብነት ዝሓለፉ ዓበይቲ ሌጀንድስ ናትና ከም በዓል ባርያ ከምጽኣልኩም እየ፣ ከምኡውን ኣብርሃም ናቶም ስራሓት ክሳብ ሎሚ ነባሪ እዩ። እዞም ሰባት እዚኣቶም ብስጋ መይቶም እዮም፣ መንፈሶም ግን ኩሉ ግዜ ኣብ ጎንና እዩ ዘሎ። ኣብራር ድማ ዘሎ በሃር ስለ ዝኾነ ከነድንቖን ከነመጉሶን ይግብኣና እናበልኩ እዛ ኣርእስቲ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። Thank you so much። ንኣብራር ድማ ኩልኻትኩም ብቓላትኩም ፊድባክ ክትህቡለይ ክጽበየኩም እየ። I hope ነዚ ንእሽተይ ስራሕ ድማ ፈቲኹሞ ክትኮኑ፣ ከምኡ ዓይነት ኢንስፓየር ክገብረና ዝኽእል ክምህረና ዝኽእል ስራሓት ድማ ከምጽእ ይሓስብ እየ። ከምኡ ትደልዩ እንተኾይንኩም እውን ፊድባክ ክትህቡኒ ክጽበየኩም እየ እናበልኩ እዛ ኣርእስቲ ኣብዚ ክንውዲና ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ እናተመነኹ ክሰናበት እየ። ደሓን ኩኑ። ቻው።